ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣትዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ሰንፈላኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? ቀዳማይ ክፋል። ሎሚ እንጅምሮ ትምህርትና መርገምን በረኸትን ዝብል ምህሮ እዩ። መርገም እንታይ እዩ? በረኸትከ እንታይ እዩ? ብዙሕ ግዜ ብዛዕባ መርገም ብፍላይ ከምዝን ከምትን ዝተፈላለየ ኣምራትን ንሰምዓሉ ምህሮ እዩ፣ ወይ እውን ብምህሮ መልክዕ ከይቀረበ ኣብ ዘረባ፣ ኣብ ጸሎት፣ ኣብ ትንቢት፣ ኣብ ስብከታት ዝቐርብ ሓሳብ እዩ። ብብዙሓት ኣገልገልቲ ዝተፈላለየ ብዛዕባ እዚ ብሂላት ስለ ዝቐርብ፣ ንብዙሓት ምእመናን ወይ ደቀ መዛሙርቲ ጐይታና የሱስ ክርስቶስ ነውጺ ዝፈጥር ሓሳብ እዩ፣ ብፍላይ እቲ መርገም ዝብል ቃል። ንስኻ፣ ንስኺ፣ እንተ ብትንቢታዊ መልክዕ፣ እንተ ብተግሳጽ፣ እንተ ብምኽሪ፣ እንተ ብጸሎት፣ እንተ ብስብከት፣ መርገም ከም ዘለካ ወይ ከም ዝቐርበካ ዝተፈላለየ ግዜ ብምስማዕካ፣ ኣብ ምልክት ሕቶ ወይ ኣብ ዓንኬል ሕቶ ዝኣተኻ ሰብ፣ መርገም ኣለኒ ድዩ የብለይን ኣብ ዝብል፣ ሓደ ሓደ ግዜ መርገም ከም ዘለካ ዝዛረቡኻ ድምጽታት ሰሚዕካ፣ ካልእ ግዜ ኸኣ መርገም የብልካን ዝብሉኻ ድምጽታት ሰሚዕካ፣ ጭብጡ ዝሰኣንካ ሰብ ተዳ ሃሊኻ፣ ነዚ ምህሮ ብግቡእ ተኸታተል። እምበኣር መጽሓፍ ቅዱስ ብዛዕባ ዝብሎ ብደቂቕ ክንሪኦ ክንፍትን ኢና። መርገምን በረኸትን ዝብል እዩ ርእሲ ሓሳብና። ቀዳማይ መንቀሊ ሓሳብ ትሕቲ ዝዓቢ ርእሲ መርገም እንታይ እዩ ዝብል ሓሳብ እዩ። ናብዚ ሓሳብ እዚ እምበኣር ሒዙና ዝኣቱ መበገሲና ክፍሊ መጽሓፍ ቅዱስ ሓደ ጥቕሲ ክነበልኩም እየ። ወንጌል ዮሃንስ ምዕራፍ 15 ፍቕዲ 4 ክሳዕ 8። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ። ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ኣሜን። የሱስ ክርስቶስ ጐይታ እዩ። ምናልባት ገሌታትኩም ሕጂ እዚ እተነበ ጥቕሲ ወይ ክፍሊ መጽሓፍ ቅዱስ ምስ መርገምን በረኸትን እንታይ የተሓሕዞ ዝብል ሓሳብ ኣብ ኣእምሮኹም ክፍጠር ይኽእል እዩ ኢለ እግምት። ግዲ የለን፣ መተሓሓዝ ኣለዎ ድዩ የብሉን ደፋእ ኢልና ናብ ቃል እግዚኣብሔር እናኣተና ምስ ከድና ክንርእዮ ኢና። እምበኣር መንቀሊ ሓሳብና መርገም እንታይ እዩ ዝብል እዩ። ብዙሕ ግዜ ከቢድ ዝኸውን ወይ ምላሽ ትስእነሉ ሕቶ፣ እቲ ብዙሕ ግዜ እትሰምዖን እትዛረቦን ዝለመድካዮን ቃል እዩ። እዚ መርገም ዝብል ቃል ብብዙሕ ገጻት፣ ብብዙሕ መልክዑ ካብ ቁልዕነትና ጀሚርና ዝሰማዕናዮን ክበሃል ስለ ዝሰማዕናዮ፣ እቲ ሽሙ ጥራይ፣ እቲ መርገም ዝብል ሽሙ፣ ቃሉ ጥራይ ኣጸቢቕና ኢና ንፈልጦ። ዳርጋ ከም ሽምና ንፈልጦ ክበሃል ይከኣል። ነገር ግን ብዛዕባኡ ዘለና ኣረኣእያን ትርጉምን ከምቲ ብዛዕባኡ ወይ ብሽሙ እንፈልጦ ኣይኮነን። ስለዚ እየ ዝውከሰኩም ዘለኹ። ቅድሚ ኣነ ምዝራበይ እስኪ ካባኻትኩም ክሰምዕ። መርገም ዝብል ቃል ዳርጋ ከም ሽምና እንፈልጦ ካብ ቁልዕነትና ጀሚርና ዝሰማዕናዮ ቃል እዩ፣ ቃል ንቃሉ። ትርጉሙኸ እንታይ ማለት እዩ? እንታይ ማለት እዩ መርገም? ደጋጊምና ስለ ዝሰማዕናዮ የፍርሃና፣ ኣይንፈትዎን፣ ክንቅበሎ ኣይንደልን። ስለዚ እዚ ዘፍርሃና እሞ ክንቅበሎ ኸኣ ዘይንደሊ፣ ዘይንፈትዎ ቃል፣ መርገም ዝብል ቃል፣ ትርጉሙ እንታይ ማለት እዩ? መን ኣሎ ዝነግረኒ ካባኻትኩም? ክጽበየኩም፣ ዕድል ክበኩም። እንታይ ትብሉ? መርገም ማለት ቃል ንቃል ትርጉም ናይ መርገም እንታይ እዩ? መርገም ማለት እምበኣር ቃል ንቃሉ ናይቲ መርገም ትርጉም፣ እቲ ቃል፣ እቲ መርገም ዝብል ቃል፣ ሕጂ ናይ መርገም ኢና ንብል ዘለና። መርገም ዝብል ቃል እንታይ ማለት እዩ? መርገም ኣብ ልዕሊ ህይወት ዘለዎ ህያው ዝዝረብ ምኹላፍ ዋሕዚ ህይወት። ክደግመልኩም እየ። ኣብ ልዕሊ ህያው ወይ ከዓ ህይወት ዘለዎ ዝዝረብ ምኹላፍ ዋሕዚ ህይወት ወይ ምቁራጽ ፍረ ወይ ድማ ዘይምፍራይ፣ ምምካን፣ ምንቃጽ፣ ምሟት ዘስዕብ፣ ኣብ መንጎ እቲ ምንጪ ህይወትን ኣብ መንጎ እቲ ተቐባል ህይወትን ዝኣቱ መኸላእታ ማለት እዩ። መርገም ማለት ንዋሕዚ ህይወት ዝኾልፍ መኸላእታ እዩ ንበሎ ብሓጺር ቋንቋ፣ ከይነውሓኩም እቲ ሓሳብ። እዚ ማለት እንታይ ማለት እዩ? ዋሕዚ ኤሌክትሪክ ካብቲ መመንጨዊ ኤሌክትሪክ ናብ ገገዛና ክመጽእ ኤሌክትሪክ ኣሎ፣ ይፈስስ ኣሎ፣ ይውሕዝ ኣሎ። ኣብ ገዛና ግን ኤሌክትሪክ የለን፣ ጸልሚቱ። እንታይ ንብል? ልቺ ወሲዶምዋ ድዮም ንብል። ኣብ ጎረቤት እንተረኣና መብራህቲ ኣሎ፣ ኣብ ገዛና ጥራሕ ግን መብራህቲ ተቋሪጹ። ሓደ ሓደ ግዜ ድማ ኣብ ማእኸል እቲ ገዛና ኩሉ ኣይጠፍአን መብራህቲ፣ ነገር ግን ኣብ ከባቢ እቲ ክሽነ ይጠፍእ። ክሽነ መብራህቲ የለን። ኣብ ክሽነ ድማ ፍሪጅ መብራህቲ የለን። ኣብ ክሽነ ዘሎ ኩሉ ናይ ኤሌክትሪክ ዋሕዚ ተቋሪጹ ኣሎ። ከመይ ኢሉ ክሽነ ተቋሪጹ፣ መደቀስን ሳሎንን ግን መብራህቲ ተቋረጸን? ከምኡ ኣጋጢምኩም ፈልጥ ዶ? ሓቀይ? ሓቀይ? ምኽንያቱ እቲ ኣብ ገዛ ዘሎ መከፋፈሊ ኤሌክትሪክ ነናቱ ፊውዝ ኣለዎ። ነናቱ ንኸባቢ ሳሎን ሓደ ፊውዝ ኣለዎ፣ ንኸባቢ ክሽነ ካልእ ፊውዝ ኣሎ። ምናልባት ኮሪደር ምስ መደቀሲ ክተሓሓዝ ዝኽእል ናቱ ፊውዝ ኣሎ። ሽቓቕ ምስ ኮሪደር ወይ ድማ መደቀሲ ንበይኑ ነናቱ ዝኾነ ኣብቲ ቆጻሪ ናይ ኤለክትሪክ ነናቱ ፊውዝ ስለ ዘለዎ፣ እታ ሓንቲ ናብ ክሽነ እትሓልፍ ፊውዝ ሓሪራ ወይ ተቓጺላ ኣላ። ስለዚ እቲ ካብ ዋሕዚ ኤለክትሪክ ናብ ገዛና ብምሉኡ ዝመጽእ መብራህቲ ኣብ ክሽነ ጥራሕ ምቁራጹ ምንጩ ምኽንያቱ እንታይ እዩ እንተ ደኣ ኢልና ብቐሊል ክርድኣና ይኽእል። ቀጥታ ናብቲ ኮንታተር ኢና ንኸይድ፣ ወይ እታ ቆጻሪት መሊሳ ኣላ። ኣብ ገለገለ ፊዩዝ ኣሎ፣ ኣብ ገለገለ ከዓ ነጢሩ ይምለስ እቲ መጠወቒ ማለት እዩ። ኬድና ነናቱ ሽም ስለ ዘለዎ ኣየናይ ቁጽሪ ናበይ ከም ዝኸይድ ስለ እንፈልጦ፣ ነታ ንታሕቲ ገጻ ወዲቓ ዘላ፣ ተመሊሳ ዘላ ገለ ኮንታክት ክገብር ምስ ደለየ ካብ ባርዕ መታን ክሕልወና መሓለውታ ክኸውን ሓቲ ናይቲ ክሽነ ዝኸይድ ቆጻሪ ንበይኑ ተመሊሱ ኣሎ። ንዓ ኢና ናብ ቦታኣ ንመልሳ። ሽዑ እቲ ዋሕዚ ይመጽእ። ስለዚ እምበኣር እዚ እንታይ ማለት እዩ? ዋሕዚ ኤሌክትሪክ ናብ ገዛና ከይመጽእ ሓደ መኸላእታ ኣብ ማእኸል ኣትዩ ኣብ መንጎ እቲ ዋሕዝን ኣብ መንጎ እቲ ተቐባሊ ዋሕዝን ዘሎ ዝኣተወ መኸላእታ ነቲ ዋሕዚ የቋርጾ ማለት እዩ። ሕጂ ኸ ንጹር ድዩ? እቲ ሓሳብ ንጹር ድዩ ብሩኻት? ግርም። ልክዕ ከምዚ ድማ ከምቲ ኣብ መንጎ ምንጪ ኤሌክትሪክን ኣብ መንጎ ገዛናን ወይ ተቐባሊ ምንጪ ኤሌክትሪክ ኮይኑ ዘሎ፣ ተቐባሊ ብርሃን፣ ተቐባሊ ሓይሊ ኤሌክትሪክ ኮይኑ ዘሎ ቤትና እዩ። ወሃቢ ምንጪ ግን ገዛና ኣይኮነን። ገዛና ወሃቢ ምንጪ ኣይኮነን፣ ተቐባሊ ምንጪ እዩ። ኩለን ኣባይቲ ተቐበልቲ ምንጪ ኤሌክትሪክ እየን። እቲ ምንጪ ኤሌክትሪክ ግን ካብ ካልእ ስፍራ እዩ ዝውሕዝ፣ ናብ ገዛና ኸዓ ይኣቱ ማለት እዩ። ህይወት ድማ ናብ ኩሎም ደቂ ሰባት ዝውሕዘሉ ምንጪ ኣለዎ። ወሃቢ ህይወት እግዚኣብሔር እዩ። ህይወት እግዚኣብሔር እዩ። ባዕሉ የሱስ ክርስቶስ ክዛረብ ከሎ ንሱ ወሃቢ ህይወት ምዃኑ ኣብ መጽሓፍ ቅዱስ ነጊሩና ኣሎ፣ ገሊጹልና ኣሎ ቃሉ። እስከ ንሱ ወሃቢ ህይወት ምዃኑ፣ የሱስ ክርስቶስ ወሃቢ ህይወት፣ ደቂ ሰብ ድማ ተቐበልቲ ህይወት ምዃኖም ካብ ዝገለጾ ቃል እንታይ ትዝክሩ? ገለ ናብ ሓሳብኩም ኣምጽኡ እስከ ካብ መጽሓፍ ቅዱስ ብዛዕባ እዚ ዝዛረብ ሓሳብ። ምንጪ ህይወት ንሱ ምዃኑ። ወንጌል ዮሃንስ ምዕራፍ 11 ፍቕዲ 25 ምስ ማርታ ክዛረብ ከሎ ጎይታና የሱስ ክርስቶስ ዝተዛረቦ ዘረባ ንዝክር። እንታይ ይብል? "ትንሳኤን ህይወትን ኣነ እየ።" ሓደ ኣብነት ማለት እዩ እዚ። እንታይ ኢሉ የሱስ ክርስቶስ? "ትንሳኤን ህይወትን ኣነ እየ።" ስለዚ ምንጪ ህይወት ካበይ እዩ ዝመጽእ ማለት እዩ? ካብቲ ወሃብ ህይወት፣ ካብ እግዚኣብሔር። ሃሌሉያ። ኣሜን ዶ ክሰምዓኩም? ንኣብነት ወሲኽና ካብ ቃል ኣምላኽ ኣብ ወንጌል ዮሃንስ ቀዳማይ ምዕራፍ ተደኣ ርኢና፣ ቃል እግዚኣብሔር ከምዚ ይብል፣ "ቃል ብመጀመርታ ነበረ" ይብል ቁጽሪ 1 ክጅምር ከሎ ወንጌል ዮሃንስ ምዕራፍ 1 ቁጽሪ 1። "እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኸዓ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት" ይብለና። ስለዚ ህያው እግዚኣብሔር እዩ። ወሃቢ ህይወት እግዚኣብሔር እዩ። እግዚኣብሔር ህይወት እዩ። ንሱ ባዕሉ እግዚኣብሔር ህይወት እዩ። ምንጪ ህይወት ካብኡ እያ ትፍልፍል። ዓይኒ ማያትና ካብኡ እዩ ዝፍልፍል። ንሕና ባዕልና ወሃብቲ ህይወት ኣይኮንናን። ንሕና ደቂ ሰባት ተቐበልቲ ህይወት ኢና። ኣምላኽ ንሰብ ካብ ሓመድ ምድሪ ምስ ገበሮ፣ ካብታ ኣብኡ ዘላ ህይወት እዩ መቒልዎ። ምስ ፈጠሮ ንሰብ ኡፍ በለሉ እሞ ትንፋስ ህይወት ናብኡ ኣተወ ይብለና መጽሓፍ ቅዱስ። ህያው ነፍሲ ኮነ። ስለዚ እምበኣር ሰብ እታ ህይወት ካብ መን እዩ ወሲድዋ? ካብቲ ህያው፣ ካብ እግዚኣብሔር። ሃሌሉያ። ህያው እግዚኣብሔር እዩ። ምንጪ ህይወት እግዚኣብሔር እዩ። ህይወት ንሱ እዩ። ንሕና ተቐበልቲ ህይወት ኮይንና ካብ ኣምላኽ እተቐበልናያ ህይወት እያ ሕጂ ኣባና ዘላ። ንሱ እቲ ህያውን እቲ ምንጪ ህይወትን ዝኾነ እግዚኣብሔር ኣብ ህይወትና ህይወት ተዘይሰኩዕ ነይሩ፣ ንሕና ምንጪ ህይወት ኣይኮንናን፣ ስለዚ ብህይወት ክንነብር ኣይምኽኣልናን። እዛ ምሳና ዘላ ህይወት እምበኣር ካብኡ እተቐበልናያ ስለ ዝኾነት፣ ናብኡ ከም እትምለስ ድማ መጽሓፍ ቅዱስ ይነግረና። ሰብ ምስ ሞተ፣ ስግኡ ናብ መሬት ይቕበር። ነፍሱ ግን ህያው ነፍሲ ዝገበራ ወሃቢ ህይወት ዋና ስለ ዘለዋ፣ ናብኡ ትምለስ ይብለና መጽሓፍ ቅዱስ። ከይገፍሓኩም፣ እቲ መረዳእታ እዚ ጥራሕ እንተ ደኣ ሒዘ፣ ብዛዕባ ህይወትን ብዛዕባ ወሃቢ ህይወትን ተቐባሊ ህይወትን ካብ ረኣና፣ መርገም ማለት እንታይ ማለት እዩ እምበኣር ዝብለኩም ዘለኹ፣ ናብ ሰብ ክውሕዝ ዝጸንሐ ዋሕዚ ህይወት ኣብ መንጎ ተቐባሊ ህይወት ሰብን ኣብ መንጎ እቲ ወሃቢ ህይወት እግዚኣብሄርን ዘሎ ርክብ ዘቋርጽ ኣብ ማእከል ዝኣተወ መኸላእታ ንሱ እዩ እቲ መርገም። ስለዚ ሰብ መርገም ኣለዎ ክንብል ከሎና፣ ዋሕዚ ህይወት ካብቲ ወሃቢ ህይወት ካብ እግዚኣብሄር ናብ ህይወቱ ክምንጭው ጸኒሑ ተቋሪጹ ኢና ንብል ዘለና ማለት እዩ። ንምቁራጽ ምኽንያት ዝኾነ ሓደ መኸላእታ ኣብ ማእከል ኣትዩ ኢና ንብል ዘሎና። ንጹር ድዩ ክሳብ እዚ? እታ ናይ ዋሕዚ ኤሌክትሪክ ዝያዳ ክትርዳእኩም ስለ ትኽእል ንጽርቲ እያ። ብኣ ኣቢልኩም ክትሕዝዋ ትኽእሉ ኢኹም። እምበኣር እዚ ካብ ኣብ መንጎ እቲ ወሃቢ ህይወት ኣምላኽን ኣብ መንጎ ተቐባሊ ህይወት ሰብን ዝኣተወ መኸላእታ ዋሕዚ በረኸት፣ መኸላእታ ዋሕዚ ህይወት ዝኾነ ነገር እንታይ እዩ? ንህይወት ዘኳለፈ፣ ንዋሕዚ ህይወት ዘኳለፈ መኸላእታ እንታይ እዩ እንተ ደኣ ኢልና፣ ብንጹር እንሪኦ ሓጢኣት ዝብል ቃል እዩ። ሓጢኣት ናብ ዓለም ምስ ኣተወ ይብለና መጽሓፍ ቅዱስ፣ ምስ ሓጢኣት ናብ ዓለም እንታይ ኣትዩ? ሞት። ስለዚ እንታይ ማለት እዩ እዚ? ሓጢኣት ናብ ዓለም ክኣቱ እንከሎ ኣብ መንጎ ኣምላኽን ኣብ መንጎ ሰብን ስለ ዝኣተወ፣ እቲ ካብ ሰብ ናብ፣ ይቕሬታ፣ እቲ ካብ ኣምላኽ ናብ ሰብ ዝውሕዝ ዝነበረ ዋሕዚ ህይወት ኣቋሪጹ። ህይወት ኣቋሪጹ ክንብል ከሎና እንታይ ኣትዩ ማለት እዩ? ሞት መጺኡ ማለት እዩ። ህይወት ከቋርጽ ከሎ ሞይቱ። ሰብ ኣሎ ድዩ የለን ከርትዑ ከረጋግጹ ከለዉ፣ ናይ ሕክምና ምሁራት ወይ ድማ ፈላጣት ሰባት ወይ ህይወት ኣብ ውሽጡ ከመይ ይቕጽል ኣሎ፣ ህርመት ልቡ፣ ዋሕዚ ደሙ ከመይ ከም ዘሎ ክፈልጡ ብቐሊል ተፈጥራዊ ብዝኾነ መገዲ ዝኾነ ይኹን ናይ ሕክምና መሳርሒ ከየድለዮም ዝዕቅንሉ መዐቀኒ ኣለዎም። እሱ ድማ ኣብቲ ትርግታ ህርመት ልቡ ዝረኣየሉ ኣብ መትንታት ደሙ ኣብ ከባቢ ጎረርኡ ኢዶም ብምንባር ወይ ክልተ ጻብዕቶም ብምቕማጥ ህርመት ልቡ ይዕቅኑ። ወይ ብኢዶም ገይሮም ኣብ መንጎ ጉንቦ ኢዱን ኣብ መንጎ ቅልጽም ኢዱን ዘለዎ ሰራውር ደሙ ብምትንካፍ ብምሓዝ ብክልተ ጻብዕቶም ጥራይ ህርመት ልቡን ዋሕዚ ህይወት፣ ዋሕዚ ደም ኣብ ነፍሱን ከመይ ይቕጽል ከም ዘሎ ይዕቅኑ። ጉዳይ ጥዕንኡ ይዕቅኑ። ህርመታት ልቡን ዋሕዚ ደሙን ይዕቅኑ። እዚ እምበኣር እቲ ዋሕዚ ህይወት ኣብ ህይወት ከመይ ይኸይድ ከም ዘሎ ዝርእይሉ ክኸውን ከሎ፣ ሕጂ ግን ዝዛረቦ ዘለኹ ብዛዕባ ደም፣ ብዛዕባ ህርመት ልቢ ዘይኮነ፣ ህይወት ኣብኡ ምህላዋን ዘይምህላዋን፣ ሞይቱ ድዩ ኣሎ ክፈልጡ እንከለዉ፣ ህርመት ልቡ ኣብ ከባቢ ጎረርኡ ኣብዚ ንብሎ ዘለና መትንታት ደሙ ክርእዩ ከለዉ፣ እቲ ህይወት ይውሕዝ ኣሎ ወይ ከዓ ደው ኢሉ ኣሎ ዝብል ኣብ መወዳእታ ዝርእይዎ ሓቂ ይኸውን። እታ ብህይወት ክንነብር እተኽእለና ህይወት ኣምላኽ ኣብ ህይወትና ተሰኺዓ ጸኒሓ፣ ሓጢኣት ናብ ዓለም ምስ ኣተወ ግን ሰብ ምስ እግዚኣብሔር ተፈላልዩ፣ ብስጋ እናነበረ፣ ህርመት ልቡ እናቐጸለ፣ ዋሕዚ ደሙ እናኸደ እንከሎ፣ ሰብ ግን ይብለና መጽሓፍ ቅዱስ ዘፍጥረት ምዕራፍ 3፣ ሞተ። ብህይወት ከሎ። ምኽንያቱ ኣቐዲሙ ካብኣ ምስ ትበልዕ መዓልቲ ክትመውት ኢኻ ኢሉ እግዚኣብሔር ሕጊ ቀሚጡ ስለ ዝነበረ፣ እቲ መፍረስ ሕጊ ዲያብሎስ ንሰብ ሓጢኣት ብምግባር ሕጊ ከፍርስ ምስ ደፍኦ፣ ሰብ ካብቲ ኣይትግበር ኣይትብላዕ እተባህሎ ሕጊ ኣምላኽ ሓሊፉ ድሕሪ ምብልዑ፣ ብምፍራስ ሕጊ ኣምላኽ ሰብ እንታይ ኮይኑ ይብለና መጽሓፍ ቅዱስ? ሞተ። ወይ ከዓ እቲ ሞት ክትመውት ኢኻ ዝብሎ ቃል ናብ ሰብ ፍጻመ ረኸበ። ስለዚ እምበኣር ሰብ በቲ እዋን እቲ ሞይቱ ድዩ ካብ ምድሪ ግዒዙ ድዩ? ኣይፋሉን። ስግኡ ይሞተን። እቲ ምስ ኣምላኽ ዝነበሮ ርክብ ግን ተቋሪጹ። እምበኣር እቲ ብህይወት ምንባር ይቕጽል ዘሎ ሰብ ኣብ ውድቀት ኣዳም ክንምልከቶ ከለና፣ ልክዕ ድሕሪ ውድቀት ኣዳም ብምኽንያት ሓጢኣት ይብለና ሮሜ ሃዋርያ ጳውሎስ ክጽሕፍ ከሎ፣ ሞት ናብ ዓለም ኣተወ። እዚ ሞት ዝብሎ ዘሎ ኣብ መንጎ ኣምላኽን ኣብ መንጎ ሰብን ዘሎ ክልተኣዊ ዝምድና ተቋረጸ ማለት እዩ። ሰብ ካብ እግዚኣብሔር እተቐበሎ ዘይመውት ዘለዓለማዊ ህይወት ምንባር ኣቋረጸ። ሰብ ዘይመውት ፍጥረት፣ ንኣምላኽ ዝመስል፣ ከም ኣምላኽ ዝኾነ፣ ናይ ኣምላኽ ህይወት ተቐቢሉ እተፈጥረ ሰብ ነይሩ። ኣብዚ ግዜ እዚ፣ ማለት ሓጢኣት ናብ ዓለም ምስ ኣተወ ግን፣ እታ ንኣምላኽ ዝመስል ዘይመውት ዘለዓለማዊ ህይወት ሰብ ካብ ኣምላኽ ወሪስዋ ዝነበረ ንሳ ሰኣና። መዋቲ ኮነ። ሞት ናብ ዓለም ኣተወ። እዚ ማለት ሓጢኣት ኣብ መንጎ ኣምላኽን ሰብን ኣትዩ ምስ ፈለየ፣ ሞት ማለት ምፍላይ ስለ ዝኾነ፣ ዋሕዚ ህይወት ናብ ሰብ ኣቋረጸ። ሰብ ዘለዓለማዊ ፍጡር ምዃን ኣቋረጸ። ብዕድመ ተደረተ መዋቲ ክኸውን ጀመረ። መኣስ? ሓጢኣት ናብ ዓለም ምስ ኣተወ። ናብ ዓለም ኣተወ ክብል ከሎ እንታይ ማለት እዩ? ኣብ መንጎ ኣምላኽን ኣብ መንጎ ሰብን ኣትዩ ፈለየ። ንጹር ድዩ እዚ ሓሳብ እዚ ብሩኻት? ስለዚ እምበኣር ሓጢኣት ናብ ዓለም ምስ ኣተወ ኣብ መንጎ ኣምላኽን ኣብ መንጎ ሰብን እዩ ኣትዩ። ኣብ ኣእዋም ኣይኮነን፣ ኣብ ንፋስ ኣይኮነን፣ ኣብ ኣየር ኣይኮነን፣ ኣብ ዓለም ክብል ከሎ ኣብ መንጎ ኣምላኽን ሰብን እዩ ኣትዩ። ስለዚ ሰብ መዋቲ ፍጥረት ኮነ። እዚ ምእታው ሓጢኣት ናብ ዓለም ኣብ መንጎ ኣምላኽን ሰብን ኣትዩ ከም ዝፈለየ መኸላእታ ከም ዝኾነ ናብ መጽሓፍ ነቢያት ነቢይ ኢሳያስ 59 ትንቢት ኢሳያስ እንተ ደኣ መጺና ቃል ኣምላኽ ከምዚ ይብለና፣ ፍቕዲ 2ን 3ን። ግናኸ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረብ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዘሕብኣልኩም ሓጢኣትኩም እዩ ይብል። እምበኣር ረኣዩ፣ ምእታው ሓጢኣት ናብ ዓለም እንታይ ገይሩ? ንኣምላኽን ንሰብን ፈላልይዎ። ኢሳያስ ከም ዝነገርና ዘሎ፣ ኣበሳ ሓጢኣት ናብ ዓለም ምስ ኣተወ ንእግዚኣብሔር ገጹ ንድሕሪት መሊስዎ። ሰብ ጸልዩ ከይስማዕ ነእዛን እግዚኣብሔር ዓቢስዎ። ብሓጺር ዘረባ፣ እቲ ካብ ኣምላኽ ናብ ሰብ ዝውሕዝ ዝነበረ ዋሕዚ ህይወት ኣምላኽ፣ እዛ ህይወት ኣምላኽ እዚኣ ናብ ሰብ ክትውሕዝ ዝነበረት ምኽንያት ሓጢኣት ግን ናብ ሰብ ምውሓዛ መኸላእታ ኮይኑ ስለ ዝኣተወ፣ ሰብ ኣብ ትሕቲ መርገም ወዲቑ። መርገም እምበኣር ክጅምር ከሎ ብምእታው ሓጢኣት እዩ ጀሚሩ። ምኽንያቱ መርገም ማለት እንታይ ማለት እዩ ኢለኩም ዘለኹ? ምንቃጽ፣ ምቁራጽ ዋሕዚ ህይወት፣ ዘይምፍራይ፣ ምምካን፣ ምምዋት። ህይወት እንድሕር ደኣ ምቁራጽ ጀሚሩ ሞት እዩ ዝኣቱ። ፍረ የልቦን፣ ንቑጽ ይኸውን፣ መኻን ይኸውን ማለት እዩ። ንኣብነት መኻንነት ወላድ ሰበይቲ ብምንታይ ይፍጠር እንተ ደኣ ኢልና፣ ካብቶም ንመኻንነት ዘምጽኡ ነገራት ገለ ክንጠቅስ እንተ ደኣ ኮይንና፣ እታ ኣደ ወይ እቲ ኣቦ ኣብ ውሽጦም ዘርኢ ንምትካል ዘኽእሎም ዓቕሚ ብገለ መንገዲ ክዕጾ ወይ ድማ ክቋረጽ ከሎ እዩ። ብዙሕ መገድታት ኣሎ። ካብቲ መገዲ ሓደ ንኣብነት ክንጠቅስ እንተ ደኣ ኮይኑ፣ ኣብ መንጎ እቲ መትረብ ሻምብቆ ዘርኢ ኣብ መንጎ ማህጸንን ገለ ሕማም እንተ ደኣ ኣትዩ፣ እቲ መትረብ ሻምብቆ ዘርኢ ናይታ ጓል ኣንስተይቲ እንተ ደኣ ተዓጽዩ ወይ እንተ ተዓቢሱ፣ ኣብ ውሽጣ ዘርኢ ክህብ ዝኽእል ፍረ እናሃለወ እንከሎ፣ ኣብ መንጎ ርክብ ሰብኣይን ሰበይትን እቲ ዋሕዚ ፍረ ናይታ ጓል ኣንስተይቲ ካብቲ ማሕጸን በቲ ፊሎፒያን ቲዩብ ዝበሃል ኣቢሉ ናብቲ ሻምብቆ ማሕጸን ኣቢሉ ክመጽእ እንተዘይክኢሉ፣ እቲ ርክብ ዘርኢ ክርከብ ስለ ዘይክእል ወይ ክኸውን ስለ ዘይክእል ፍረ የቋርጽ። ወይ ድማ ኣብቲ ወዲ ተባዕታይ ብዝተፈላለየ ምኽንያታት፣ ብሕማም ክኸውን ይኽእል፣ ወይ ድማ ብመጥቃዕቲ ወይ ብማህረምቲ፣ ብኻልእ መገዲ ኣብ ዘርኡ መፍረ ዘርኢ ኣብ ዝርከበሉ ኣካል ሓደጋ እንተጋጢሙ፣ ጸገም እንተጋጢሙ፣ ምምካን በቲ ሸነኽ ወዲ ተባዕታይ ድማ ይመጽእ። መኸነ ማለት እንታይ ማለት እዩ? ሞተ ማለት እዩ። ኣብ ዘርኢ ንጥቀመሉ ስለ ዝኾንና ጥራሕ እቲ ምምካን ዝብል ካልእ ናይ ገዛእ ርእስና ትርጉም ንህቦ። ኣብ ካልእ ነገር እውን እዚ ምምካን ዝበሃል ቃል ብቋንቋ እንግሊዝ ስተሪል ምዃን፣ ካብ ቫይረስ፣ ካብ ጀርምስ፣ ካብ ከምኡ ዝኣመሰለ ነገር ከምክንዎ ከለዉ ነቕሓ ኣብ ልዑል ሙቐት ኣእትዮም ምስ ሓጸብዎ፣ ኣብኡ ንዘሎ ቫይረስ እንታይ ይገብርዎ? የምክንዎ። ማለት እንታይ ማለት እዩ? ኣሚቶምዎ ወይ ከም ዘይሰርሕ ገይሮምዎ፣ ኣንቂጾምዎ ማለት እዩ። ስለዚ እምበኣር እዚ ምምካን ዝብል ቃል ምንቃጽ ንዝብል ቃል ይትክእ፣ ወይ ከኣ ዘይምፍራይ ዝብል ቃል ይትክእ፣ ወይ ከኣ ምዕጋት፣ ምቁራጽ፣ ምኹላፍ ዝብል የመልክተና። እምበኣር እንታይ እዩ ተኾሊፉ ብመርገም እንተ ደኣ ኢልና፣ መርገም ሓጢኣት ኮይኑ ናብ ዓለም ምስ ኣተወ፣ ዋሕዚ ህይወት ኣምላኽ ናብ ሰብ ኣቋሪጹ፣ ተኾሊፉ፣ ሰብ መኺኑ፣ ነቒጹ። እንታይ? እታ ካብ ኣምላኽ ዝረኽባ ዝነበረ ህይወት ስኢኑ። ሕጂ እውን ደጊመ ክነግረኩም፣ ኣዳም ኣይሞተን፣ ብስጋ ይነብር ነይሩ መጽሓፍ ቅዱስ ሞይቱ ክብሎ ከሎ። እታ ናይ ኣምላኽ ህይወት ግን ንሳ ስኢንዋ። እዛ ናይ ኣምላኽ ህይወት እዚኣ ሰብ ስለ ዘጥፍኣ ብሓጢኣት ምኽንያት ኣብ መንጎ ኣምላኽን ሰብን ሓጢኣት ምስ ኣተወ ስለ ተቋረጸት፣ ካብ ዘመን ኣዳም ጀሚሩ ኩሉ ዘመን ብሉይ ኪዳን ሰብ ኣብ ትሕቲ ሞት ይነብር ነይሩ። እዚ ሞት ዝብል ቃል ምፍላይ ማለት ስለ ዝኾነ፣ ሰብን ኣምላኽን ተፈላልዮም ይነብሩ ነይሮም። ክሳብ ዘመን ሓድሽ ኪዳን ዝመጽእ ሰብን ኣምላኽን ተፈላልዮም፣ ዋሕዚ ኣምላኽ፣ ዋሕዚ ህይወት ኣምላኽ ናብ ሰብ ካብ ምውሓዝ ኣቋሪጹ ጸኒሑ፣ ምኽንያቱ ሓጢኣት ስለ ዝኣተወ። ቅድሚ ሓጢኣት ምእታዉ ብምኽንያት ምድፋር ወይ ድማ ምግሃስ ሕጊ እግዚኣብሔር ምማት ከም ዝመጽእ እግዚኣብሔር ጠሊቑ ስለ ዝነበረ ወይ ኣፍኢሙ ሕጊ ሓጊጉ ስለ ዝነበረ፣ እቲ ምፍራስ ሕጊ ንሓጢኣት ኣምጺእዎ። ሓጢኣት ኣብ ማእከል ደው ስለ ዝበለ ኸኣ ነቲ ዋሕዚ ህይወት ኣቋሪጽዎ። ስለዚ ሰብ ኣብ ትሕቲ መርገም ኣትዩ ንብል። ወንጌል ዮሃንስ 10ይ ምዕራፍ ክንርኢ ከለና ቃል እግዚኣብሔር ዝብሎ ሓደ ቃል ኣለዎ። ብዙሕ ግዜ ንምንታይ ከም ዝተባህለ ወይ ከመይ ከም ዝመጸ ከይሓዝና ስቕ ኢልና ጥራሕ ስለ እንነቦ፣ ክፍሊ መጽሓፍ ቅዱሳትና ስቕ ኢልና ጥራሕ ኢና ንፈልጦ። ምንጩ ሓሳቡ ግን ብዙሕ ኣይርድኣናን እዩ። እስከ እቲ ቃል ዝብሎ ኣጸቢቕና ብዘይ ምንባብ መጽሓፍ ቅዱስ ንፈልጦ ቃል እዩ። ግን ክነበልኩም፣ ከነቑሮ መታን ክንክእል። ምዕራፍ 10 ፍቕዲ 10 ወንጌል ዮሃንስ ከምዚ ይብል፣ "ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኹ" ይብል የሱስ ክርስቶስ። እምበኣር እዚ እንታይ እዩ ዘመልክተና? ምምጻእ የሱስ ክርስቶስ ሓድሽ ኪዳን እዩ። ኣብ ሓድሽ ኪዳን ጎይታና የሱስ ክርስቶስ ናብ ምድሪ ዝመጸሉ፣ ካብቲ ዝመጸሉ ዕላማ ሓደ ሰባት ህይወትን ትርፉን ክረኽቡ መታን እየ መጺአ ይብል ኣሎ። ሰራቒ ክሰርቕን ክሓርድን ከጥፍእን እዩ መጺኡ ኢሉ። መን እዩ እቲ ሰራቒ? ዲያብሎስ። እቲ ምሕራድን ምስራቕን ምጥፋእን እንታይ እዩ? ህይወት ከቋርጽ ዝገበረ ምንጪ ናይዚ ኩሉ ክፍኣት ንሱ እዩ። ኣምላኽ ንሰብ ናቱ ህይወት ሂብዎ ነይሩ። እዛ ህይወት ኣምላኽ ኣብ ሰብ ድማ ህይወት ዘለኣለም ኮይና ንሰብ ዘለኣለማዊ ጌራቶ ነይራ። በዚ ፍጥረት እዚ ፈጢራቶ ጸኒሓ። ሰይጣን ግን ሓጢኣት ሒዙ ናብ ዓለም ምስ ኣተወ ሰብ ኣብ ትሕቲ መርገም ክወድቕ ገይርዎ። ኣብ ትሕቲ መርገም ምውዳቕ ማለት እንታይ ማለት እዩ? ክደጋግሞ እቲ ቃል፣ መርገም ማለት ዘይምፍራይ ማለት እዩ። መርገም ማለት ዋሕዚ ህይወት ምቁራጽ ማለት እዩ። ስለዚ ሰይጣን ብሓጢኣት ኣቢሉ ንሰብ ኣብ ትሕቲ መርገም ኣእትይዎ ክንብል ከለና ዋሕዚ ህይወት ናብ ሰብ ከይቅጽል ኣቋሪጽዎ ማለት እዩ። ሓሪድዎ፣ ሰሪቕዎ፣ ቆሪጽዎ፣ ገዚዑ ወሲድዎ ማለት እዩ። ካብ ምስ ኣምላኽ ምንባር ብዘይ ኣምላኽ ክነብር ንሰብ ገዚዑ ካብ እግዚኣብሔር ሰሪቑ ወሲድዎ። ኣተሃራሪፉ፣ ንኣምላኽ ዝመስል መልክዕ ከም ዝረክብ ገይሩ ነጊሩ፣ እግዚኣብሔር ዝሓብኣሉ ምስጢር ከም ዘሎ ገይሩ ሓስዩ ብምዝራብ፣ ካብታ እግዚኣብሔር ኣይትብላዕ ዝበሎ በሊዑ ሕጊ ኣምላኽ ከፍርስ ብምሕባል ንሰብ ካብ እግዚኣብሔር ሰሪቕዎ። ስለዚ ሰራቂ እንታይ ክገብር መፂኡ ይብል መፅሓፍ ቅዱስ? ክሰርቕ፣ ክሓርድ፣ ከጥፍእ። እምበኣር ዲያብሎስ ናብ ዓለም ዝመፀ እንታይ ክገብር እዩ? ክሰርቕ። ዲያብሎስ ናብ ዓለም ዝኣተወ እንታይ ክገብር እዩ? ክሓርድ። ዲያብሎስ ናብ ዓለም ዝኣተወ እንታይ ማለት እዩ? እንታይ ክገብር እዩ? ከጥፍእ፣ ክወስድ፣ ክሰርቕ፣ ክሓርድ፣ ከጥፍእ። እሞ ገይርዎ ዶ? እወ ገይርዎ። ንመን ሰሪቕዎ? ንኣዳም። ንመን ሓሪድዎ? ንሰብ ቀቲልዎ ማለት እዩ። ሞት ናብ ዓለም ኣትዩ ማለት እዩ። ብኣካል ኣብ ክሳዱ ካራ ኣውዲቑ ኣይሓረዶን፣ ግን ካብ ኣምላኽ ገዚዑ ወሲድዎ ማለት እዩ። እቲ ምማት ማለት ምሕራድ ማለት ምቑራፅ ማለት እንድዩ። ኢደይ ተሓሪደ ንብል፣ ሰብ ድማ ክሳዱ ተሓሪዱ ንብል። እዚ ኣብ መንጎ እቲ ሰብ ዝነበረ ዋሕዚ ህይወት ኣቋረፀ፣ ሞተ። ወይ ድማ ኢዱ ተሓሪዱ፣ ኢዱ ምስ ኢዱ ዘላግባ ዝነበረ ቆርበቱ ተጨንዲሑ፣ ስሩ ተበቲኹ፣ ደሙ ፈሲሱ ከይሞተ ከሎ እውን ማለት እዩ። ምስ ሞተ ድማ ህይወት ኣቋሪፁ ንዝብል ቃል የስምዓና። ስለዚ ምሕራድ፣ ምምዋት ዝብሉ ቃላት ብምልኦም ምፍላይ እዮም ዘመልክቱ። ሰብ ድማ ኣብ መንጎኡን ኣብ መንጎ ኣምላኽን ዝነበረ መንፈሳዊ ርክብን ሓድነትን ተቋሪፁ። መን ኣቋሪፅዎ? ዲያብሎስ። ኣበየ ገይርዎ እዚ? ኣብቲ ኣብ ገነት ዝነብር ዝነበረ ሰብ ኣብ ኣዳም። ድሕሪኡ ኢየሱስ ናብ ምድሪ መጺኡ። እንታይ ክትገብር መጺኻ እንተ ደኣ ኢልናዮ ንኢየሱስ ክርስቶስ፣ ነቲ ብምኽንያት ምግዛዕ፣ ብምኽንያት ምእታው ሓጢኣት፣ ብምኽንያት ሞት ካብ ኣምላኽ እተፈልየ ሰብ ናብ ኣምላኽ መሊሱ ክልቅቦ፣ ህይወትን ትርፉን መታን ክኾነሎምን ክረኽቡን ደቂ ሰባት መጺኡ ይብለና። ምኽንያቱ እቲ ምንጪ ተቋሪጹ ስለ ዝነበረ፣ ናብታ ቅድም ዝበልኩኹም ምሳሌ ተመለሱ። እታ ዋሕዚ ኤሌክትሪክ ገዛኹም ምስ ኣቋረጸት፣ ናብቲ ዋሕዚ ዘውህበኩም ወይ ድማ ዋሕዚ ዘመሓላልፈልኩም ቆጻሪ ኢኹም ትኸዱ። ናብኣ ኸድኩም እታ ንታሕቲ ገጻ ወሪዳ ዘላ ፊውዝ ንዓ ንላዕሊ ትመልስዋ፣ ናብ ቦታኣ ትመልስዋ። ህይወት ካበይ እያ ትምንጭ ኢልናያ? ካብ ኣምላኽ። ሰብ ካብ ኣምላኽ እተቐበላ ህይወት ነይራ። ብምኽንያት ምእታው ሓጢኣት ድማ ንሳ ተቖሪጻ፣ ተፈልያ ጸኒሓ። ኤፌሶን ምዕራፍ 2 ክትምልከቱ ከለኹም፣ ንሰብ ኤፌሶን ሃዋርያ ጳውሎስ ኣብ ዝጸሓፈሎም መልእኽቲ ቀደም ይብሎም። ከመይ ዝመሰልኩም ሰባት ነርኩም እዩ ዝብሎም። ቀደም ማለት ቀደም ቅድሚ ክርስቶስ። ካብ ፍቕዲ 11 ጀሚርና እንተርኢና፣ ኣቱም ኣህዛብ ብስጋ ይብሎም፣ በታ ኢድ ኣብ ስጋ እትገብራ ግዝረት ትበሃል ቀደም ዘይግዝረት ከም እተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም ይብሎም። ርኢኹም? ተፈልዮም ነይሮም። ንሰብ ኤፌሶን ስለ ዝጸሓፈ እዚ ደብዳቤ ንሰብ ኤፌሶን ኢልዎም ደኣ እምበር ንኹሉ ሰብ ዝምልከት ቃል እዩ። ኩሉ ሰብ፣ ጥራሕ ሰብ ኤፌሶን ኣይኮኑን ብፍሉይ መንገዲ ብዘይ ክርስቶስ ይነብሩ ነይሮም። ኩላትና ብምኽንያት ውድቀት ኣዳም ካብ ክርስቶስ ተፈሊና ስለ ዝወደቕና ብዘይ ክርስቶስ ብዘይ ህይወት ንነብር ነይርና። ብዘይ ክርስቶስ ምንባር ማለት ብዘይ ህይወት ምንባር ማለት እዩ። ምኽንያቱ ቀዲመ ነጊረኩም ኣለኹ፣ ትንሳኤን ህይወትን ኣነ ኢሉ ኣሎ ኢየሱስ ክርስቶስ። ስለዚ ትንሳኤን ህይወትን ክርስቶስ እንተ ደኣ ኮይኑ፣ ሰብ ብዘይ ክርስቶስ ክነብር ከሎ ብዘይ ህይወት ይነብር ኣሎ። ሎሚ ንጎይታና ኢየሱስ ክርስቶስ ሰባት ክቕበሉ ዘድልዮም ምኽንያት፣ እታ ብምኽንያት ሓጢኣት ዘጥፍእዋ ህይወት ኣምላኽ ንዓኣ እንደገና ክቕበሉ ኢና ንነግሮም ዘሎና። ኢየሱስ ክርስቶስ ጎይታ እዩ። ንብዙሓት ግር ዝብሎም ንጎይታና ንኢየሱስ ተቐበሎ ዝብል ቃል እዩ። ከመይ ገይረ ክቕበሎ? ንሱ ምሳይ እንዲ ዘሎ ይብሉ ሰባት። ኣይፋል። ኣዳም እኮ ኣብ ገነት ነይሩ እዩ። ኣብ ገነት ከሎ ግን እግዚኣብሔር እንታይ ኢልዎ? ኣዳም፣ ኣዳም ኣበይ ኣለኻ ኢልዎ። ኣብ ገነት ከሎስ ኣበይ ኣለኻ ኢልዎ። ኣበይ ኣለኻ ክብሎ እንከሎ ኣበይ ከም ዘሎ ጠፊእዎ ወይ ድማ ምርኣይ ስኢንዎ እውን ኣይኮነን። ኣብ ገነት ከም ዘሎ ዘንጊዕዎ እውን ኣይኮነን። ግን እቲ ምስ ኣምላኽ ዝነበሮ ሕብረት ተቖሪጹ ምህላው እዩ ዘመልክተና። ካብቲ ሕብረት ስለ ዝወፀ እዩ። ምስ ኣምላኽ ካብ ዝነበሮ ሓድነት ስለ ተበትከ እዩ። ኣዳም ስለ ዝሞተ እዩ። ሞት ማለት ምፍላይ እዩ። ምስ ኣምላኽ ዝነበሮ ዝምድናን ርክብን ዋሕዚ ህይወት ኣምላኽ ናብ ኣዳም ክውሕዝ ጸኒሑ፣ ኣብታ ህሞት እቲኣ ግና እታ ሕጊ ምስ ፈረሰት ተበቲኻ፣ ድልድል ኣምላኽን ሰብን ተሰይሩ ማለት እዩ። ኣምላኽን ሰብን ተፈላልዮም ኣበይ? ኣብ ገነት። ስለዚ እግዚኣብሔር እንታይ ኢሉ ጸዊዑ? ኣበይ ኣለኻ? ሎሚ እውን ዝኾንካ እንተኾንካ፣ ኣብ ሓጢኣት ትነብር እንተሊኻ፣ ሕጊ ኣምላኽ ኣፍሪስካ እንተሊኻ፣ ሕልናኻ ምስክር እዩ። ህይወት ብትውልዲ ካብ ስድራ ቤት እንቕበሎ ውርሲ ዘርኢ ኣይኮነን። ምናልባት ብህይወት ምህላውና፣ ነተንፍስ ምህላውና፣ ትንፋስ ህይወት ኣፍንጫና ምህላው ኣይኮንኩን ዝዛረብ ዘለኹ። ምስ ኣምላኽ ዘሎና ርክብ ዘመልክት ዋሕዚ ህይወት ኣምላኽ ኣብ ህይወትና እምበር። ዋሕዚ ህይወት ኣምላኽ ወይ ድማ እታ ህይወት ኣምላኽ ኣብ ህይወቶም ዘላቶም ሰባት፣ ንሳቶም ንኣምላኽ ስለ ዝመስሉ፣ ካብቲ መገዲ ኣምላኽ ወጻኢ ኣብ ዝኾነ፣ ኣብ ሕጊ ዝፈረሰሉ ዓለም ኣይነብሩን እዮም። ብዙሓት ሰባት ንርእሶም እናጠበሩ ዝኸዱ ሰባት ኣለዉ፣ ቅንዕና ዘጥፍኡ ሰባት። ከመይ ዝመሰሉ እዮም? ብዛዕባ ህይወት ክንገሮም ከሎ፣ ብዛዕባ ሃይማኖት ዝሓስቡ፣ ናይ ኣቦታተይ ሃይማኖት ኣለኒ፣ ኣነ ኣማኒ እየ፣ ክርስትያን እየ፣ ካብ ኣቦይ፣ ካብ ኣደይ፣ ካብ ኣቦሓጎይ፣ ካብ ዘርአይ ጀሚረ፣ ወዲ ኣቕሽሽቲ እየ፣ ወዲ ከም ዝኣመሰሉ ሰባት እየ እናበሉ ንገዛእ ርእሶም ይጥብርዋ። ብዘርኢ ብትውልዲ ዝውረስ ውርሻ ኣይኮነን ህይወት። ኩሎም ሓጢኦም ክብሪ ኣምላኽ ስኢኖም ይብል ቃል እግዚኣብሔር፣ ሮሜ 3:23። ካብ ውድቀት ኣዳም ጀሚሩ ኣነ፣ ኣቦይ፣ ኣቦሓጎይ፣ ዘርአይ ብምሉኡ፣ ዓሌተይ ብምሉኡ፣ ኣነን ዓሌተይን ጥራሕ ኣይኮናን፣ ዓሌት ሰብ ብምሉኡ፣ ካብ ኣዳም፣ ካብቲ ቀዳማይ ኣቦና ጀሚርና፣ ኣዳም ምስ ወደቐ ካልኦት ጠጠው ኢልና ኣለና ክንብል ኣይንኽእልን ኢና። ኣብ ሕቖ ኣዳም ኮይንና ወዲቕና። ማዕረ ኣበሳ ኣዳም ሓጢኣት ዘይገበሩ ሞት ኣብ ኩሎም በጽሐ ብለና መጽሓፍ ቅዱስ። ምኽንያቱ ዘርእና ካብ ኣዳም ስለ ዝኾነ። ስለዚ ዝኾንና እንተኾንና ኣብ መኻን ኢና ክንሃድመሉ እንኽእለሉ መህደሚ ቦታ የብልናን። ሰብ ብዘይ ክርስቶስ ተደኣ ሃልዩ፣ እታ ህይወት ካብ ህይወቱ ኣቋሪጻ ኣላ። እቲ ሰራቒ ወሲድዋ ኣሎ። እቲ ሓራዲ ቆሪጽዋ ኣሎ። እቲ መጥፍኢ ኣጥፊእዋ ኣሎ ካብ ህይወትካ። ስለዚ ንሰብ ኤፌሶ እንታይ ኢልዎም ኣሎ? ብዘይ ክርስቶስ ከለኹም። ፍሉያት ስለ ዝኾኑ፣ ፍሉይ ነገር ስለ ዝገበሩ ኣይኮኑን ብዘይ ክርስቶስ ኮይኖም። ከም ኩሉ ሰብ ከለዉ እዩ። ብዘይ ክርስቶስ ዝነበርኩም ዘመን ዘክርዎ ይብሎም ኣሎ። በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋ ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ናብ ክርስቶስ ምስ ተመልሱ እዩ ከም ዝነበርኩም ዘክሩ ዝብሎም ዘሎ። ናይ ትማሊ ብዘይ ክርስቶስ ከለዉ ዝነበሮም ህይወት። ስለዚ ብሩኽ ሓወይ፣ ብርኽቲ ሓብተይ ድማ፣ የሱስ ክርስቶስ እቲ ንደቂ ሰባት ህይወትን ትርፉን ክረኽቡ ናብ ዓለም ዝመጸ እንተዘይተቐቢልካዮ፣ እታ ህይወት እቲኣ፣ እታ ኣብ ገነት ኤደን ገነት ዝጠፍአት ህይወት ኣይተቐበልካያን፣ ዳግም ኣይረኸብካያን። ብኡ ጥራይ እዩ ሰብ ደጊሙ ክረኸባ ዝኽእል እታ ህይወት እያ። ኣብ ኤደን ገነት እቲ ዲያብሎስ ዝበሃል እቲ ናይ ጥንቲ ተመን ሰሪቕዋ ስለ ዝኾነ፣ ሰራቒ ዝወሰዳ ህይወት፣ እቲ ኦሪጂናል፣ እታ ህይወት ዘላቶ፣ እቲ ህያው ንሱ ናብ ምድሪ ባዕሉ መጺኡ። እታ ዘጥፋእናያ ህይወት ክህበና መታን ባዕሉ ናብ ምድሪ መጺኡ። እዛ ህይወት እዚኣ ንሕና ካብ ኣምላኽ እተመቐልናያ ህይወት ነይራ። እዛ ህይወት እዚኣ ብምኽንያት ምፍራስ ሕጊ፣ ብምእታው ሓጢኣት ሰይጣን ካብ ህይወትና ሰሪቕዋ። ካብኣ ጀሚርና ህይወት ኣምላኽ ዘይብሎም ሰባት ኮይንና ጸኒሕና። የሱስ ክርስቶስ ናብ ምድሪ ምስ መጸ ነዛ ህይወት እዚኣ፣ እታ ኦሪጂናል ህይወት፣ እታ ቀንዲ ህይወት ሒዝዋ መጺኡ። ህይወቱ እያ። ህይወቱ ኣብ መስቀል ኣሕሊፉ ብምሃብ ንኣይን ንኣኻትኩምን መጥይዋ። ቀዳማይ ዮሃንስ ምዕራፍ 3 እንደገና ከርእየኩም፣ ቃል ኣምላኽ ኣብኡ ዝብሎ ክንርኢ። እንታይ እየ ዝብል ዘለኹ? የሱስ ክርስቶስ እታ ሰብ ዘጥፍኣ ህይወት ኣምላኽ ሒዝዋ እዩ ናብ ምድሪ መጺኡ እየ ዝብል ዘለኹ። እዛ ሰብ ዘጥፍኣ ህይወት ኣምላኽ ንሳ የሱስ ክርስቶስ ሒዝዋ መጺኡ። እሳ ናቱ ህይወት እያ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዓኩም? ቀዳማይ ዮሃንስ ምዕራፍ 1 ዝብል ኣፍ እዩ፣ ይቕሬታ። ምዕራፍ 1 ቀዳማይ ዮሃንስ ካብ ቁጽሪ 1 ክሳዕ 3። ቀዳማይ መልእኽቲ ዮሃንስ ምዕራፍ 1 ካብ ፍቕዲ 1 ክሳዕ 3 ከምዚ ይብል። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ በዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት፣ ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝረአናዮን ዝሰማዕናዮን ንኣኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ ይብል ቃል እግዚኣብሔር። እግዚኣብሔር ሽሙ ብሩኽ ይኹን። ረኣዩ እምበኣር ብሩኻት ኣሕዋተይ፣ ህይወት ኣብ ኣምላኽ ነይራ፣ እዛ ህይወት እዚኣ ድማ ተገሊጻ። እዛ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት እያ ይብል ኣሎ። እዛ ምስ ኣምላኽ ዝነበረት ንኣና እተገልጸትልና ህይወት ከመይ ኢላ ተገሊጻትልና? የሱስ ኣነ ህይወት እየ፣ ኣነ ኸኣ ትንሳኤ እየ ኢሉ መጺኡ። ህይወት ምስ ተረፉ ክረኸባ ኢለ እየ መጺአ ኢሉ። ኣጥፊእናዮ ንዝነበርና ክንረኸቦ ዝኸኣልና ብክርስቶስ እዩ። ብመን ኣጥፊእናዮ? ብምኽንያት ሓጢኣት፣ ብዲያብሎስ። ብመንከ ህይወት ደጊምና ክንረኽቦ ንኽእል? ብክርስቶስ። ስለዚ እቲ ዘጥፋእናዮ ብሰሪ ሓጢኣት ዝጠፍኣና ህይወት ዘለኣለም ክንረኽቦ እንተ ደኣ ኮይንና ንኢየሱስ ክርስቶስ ክንቅበሎ ኣለና። ምኽንያቱ እታ ህይወት ምስኡ ስለ ዘላ። ብዘይ ክርስቶስ ምንባር ብዘይ ህይወት ምንባር እዩ። እዛ ህይወት እዚኣ ከይሓዙ ናይ ምድሪ ናብርኦም ዝጥረሱ ሰባት ኩሎም ገና ኣብ ምድሪ ከለዉ ዘጥፍእዋ ህይወት ኣብ ሰማይ ከይዶም ክረኽብዋ ኣይክእልን እዮም። ኣብ ምድሪ ከለዉ ጥራሕ እዮም ሰባት ክረኽብዋ ዝኽእሉ። ስለዚ ብዘይ ህይወት ስለ ዝጸንሑ ምድሪ እንከለዉ ካብዛ ምድሪ ናብራ ንምድሪ ምስ ወድኡ ድማ ኣብ ዝቕጽል ካልእ ዓለም ብዘይ ህይወት ኣብ ዝነብርሉ ኣብ ናይ ዘለኣለም ፍርዲ እዮም ዝነብሩ። እዚ መታን ከይከውን እዩ ክርስቶስ እታ ሰባት ዘጥፍእዋ ህይወት ሒዝዋ፣ እዛ ምስ ኣምላኽ ዝነበረት ህይወት ሒዝዋ ናብዚ ምድሪ እዚ መጺኡ። ኣብ መስቀል ነዛ ህይወት እዚኣ ኣውጺኡ ንዓይን ንኣኻትኩምን ሂቡና። ንምንታይ? ብሰሪ ሞት ኣብ መርገም ንነብር ስለ ዝነበርና ካብ መርገም ናብ በረኸት መታን ክንሰግር። ብዛዕባ በረኸት ክንመሃር ከለና ስለ ዝገልጾ ኣይትንክፎን እየ። ክልቲኡ ግን ተተሓሓዝ ስለ ዝኾነ እናቀራረብኩ ነግረኩም ኣለኹ። ብዛዕባ መርገም ክዛረብ ከለኹ ምቑራጽ ህይወት እዩ ክብል ከለኹ ንጹር ብዝኾነ መገዲ በረኸት ዋሕዚ ህይወት ምዃኑ ርዱእ እዩ። ዳሕራይ ክንዛረበሉ ኢና። እዛ ህይወት እዚኣ እምበኣር ኣጥፊእናያ ስለ ዝነበርና ኢየሱስ ክርስቶስ ሒዝዋ መጺኡ። ሃዋርያት እምበኣር እንታይ ይብሉ ኣለዉ? ተገሊጻትልና እያ፣ ርኢናያ፣ ኣረምሲስናያ፣ ጥዒምናያ፣ ኔርናያ፣ ተቐቢልናያ ኣለና። ንስኻትኩም ከኣ ምሳና ሕብረት መታን ክህልወኩም ንነግረኩም ኣሎና። እታ ህይወት ኣብ ክርስቶስ የሱስ ወዲ ኣምላኽ እያ ዘላ። እዛ ሰብ ዘጥፍኣ ህይወት እቲ ሰብ ኮይኑ ናብ ምድሪ ዝመጸ የሱስ ክርስቶስ ሒዝዋ መጺኡ ኣሎ። ስለዚ ህይወት ኣምላኽ ተመቀልቲ ኩኑ ኢሉ ቃል እግዚኣብሔር ይዕድመና። ስብሓት ንኣምላኽ ይኹን። እምበኣር ክሳዕ እዚ ዝበልክዎ ሓሳብ ንጹር እንተ ደኣ ኮይኑ፣ ትንሳኤን ህይወትን የሱስ ክርስቶስ እዩ። ህይወት ምስ ተረፉ ክንረክብ ኢሉ የሱስ ክርስቶስ መጺኡ። እታ ምስ ኣምላኽ ዝነበረት ህይወት ንኣና እተገልጸት ናይ ዘለኣለም ህይወት ርኢናያ ኢና ኢሎም ኣለዉ ሃዋርያት። ስለዚ ምሳና ሕብረት ክህልወኩም ድማ ንነግረኩም ኣሎና። እምበኣር እዛ ህይወት እዚኣ ኣብ መን እያ ዘላ? ኣብ የሱስ ክርስቶስ። ንሰብ ከ ነይራቶ ዶ እዛ ህይወት እዚኣ? እወ ነይራቶ። መኣስ ተዋሂባቶ? ክፍጠር ከሎ። ንምንታይ ተዋሂባቶ? ከም ኣምላኽ ኮይኑ ክነብር መታን፣ ዘይመውት ፍጥረት ኮይኑ ክነብር መታን። ከም ከመይ ደኣ ካብ ኢዱ ወዲቓ? እቲ ሰራቒ መጺኡ ወሲድዋ። መን እዩ እቲ ሰራቒ? ዲያብሎስ። እንታይ ክገብር እዩ መጺኡ እቲ ሰራቒ? ክሰርቕ፣ ክሓርድ፣ ከጥፍእ ኢሉና መጽሓፍ ቅዱስ። ስለዚ ሰሪቑ ዶ? እወ ሰሪቑ። እንታይ ሰሪቑ? ንሰብ ተዋሂብዎ ዝነበረ ዘለኣለማዊ ህይወት። ቀናእ ስለ ዝኾነ ንሱ ተፈሪድዎ፣ ሰብ ብህይወት ክነብር ኣይፈተወን። ብፍርዲ ምስ ተደርበየ ዲያብሎስ፣ እቲ መልኣኽ ኮይኑ ዝነበረ ዲያብሎስ ምስ ተደርበየ፣ ምስ ተፈርዶ፣ ንሱ ተፈሪድዎ ወዲቑ፣ ሰብ ብህይወት ክነብር ንዘለኣለም ኣይፈተወን። ሰብ ምስ ኣምላኽ ክነብር ክሪኦ ኣይፈተወን። ቀናእ እዩ፣ ተቃዋሚ እዩ፣ ሕሱም እዩ። ስለዚ ንሰብ ተዋሂባቶ ዘላ ህይወት ከመይ ዝመሰለት ክብርቲ ምዃና ይፈልጣ ስለ ዝነበረ፣ ንሰብ መሳሕንቲ ሓዉ መታን ክኾኖ፣ ንሰብ ካብ ኣምላኽ መታን ክፈልዮ፣ ንሰብ ካብ ኣምላኽ ፈልዩ ንኣምላኽ መታን ከጉህዮ፣ ንሰብ ድማ መታን ክጎድኦ፣ ካብ ገነት፣ ካብ ህይወት ኣምላኽ፣ ካብ ህልውና ኣምላኽ፣ ካብ ሓጎስ ኣምላኽ ንሰብ ገዚዕዎ፣ ሰሪቕዎ፣ ወሲድዎ። ናበይ ሒዝዎ ኸይዱ? ናብቲ ናቱ ናብራ። እምበኣር እቲ ናይ መጀመርያ መርገም ንመን እዩ ተዋሂቡ እንተ ደኣ ኢልና፣ ይመስለኒ ሕጂ ገና ከይተዛረብኩ ክትምልሹለይ ትኽእሉ። በዚ ሓሳብ እዚ ተረዲእኩም እንተ ደኣ ሃልዩ ክጽበየኩም። ናይ መጀመርያ ርጉም፣ ናይ መጀመርያ ተቐባሊ መርገም መን እዩ? መን ትብሉ? ናይ መጀመርያ ተቐባሊ መርገም፣ ናይ መጀመርያ ርጉም ሰብ ኣይኮነን። ኣምላኽ ንሰብ ኣይረገሞን፣ ዲያብሎስ እዩ። ካብ ገነት ሓዊ ተደርበየ፣ ካብቲ ኣእማን ገነት ተደርበየ፣ ካብቲ ዘጽለሉ ዝነበረ ኪሩብ ኮይኑ ዘገልግለሉ ዝነበረ ክብሪ ንህልውና ንእግዚኣብሔር ተደርበየ። ናይ መጀመርያ ዲያብሎስ እዩ። ንሱ ስለ ተረገመ ንዘለኣለም ምሕረት ብዘይብሉ መርገም ስለ ተረገመን ስለ ተደርበየን ስለ ዝወደቐን ንሱ ንኻልኦት ሰባት ናብ መርገም ስሒብዎም። መርገም ማለት እንታይ ማለት ኢለኩም ኣለኹ? ምቁራጽ ህይወት። መርገም ማለት እንታይ ማለት ኢለኩም ኣለኹ? ምንቃጽ፣ ምኹላፍ፣ ኩሉ ዓይነት ህይወትን በረኸትን። በረኸት ዝበሃል ብምሉኡ ካብ ህይወት እዩ ዝውሕዝ። ዳሕራይ ብዛዕባ በረኸት ክንዛረብ ከለና ክንሪኦ ስለ ዝኾንና ኣቐሚጠ ኣለኹ ንጸግዒ። ህይወት ኣቋሪጹ እንተ ደኣ ኢልና ምስ ህይወት ዝመጽእ ኩሉ በረኸታት ጠጠው ኢሉ ማለት እዩ። ስለዚ ምስ ህይወት ጥዕና፣ ፈውሲ፣ በረኸት፣ ምህላው፣ ምብዛሕ እዚኦም ብምሉኦም ጠጠው ኢሎም። መኣስ ከመይ ገይሮም እዚኦም ጠጠው ከም ዝብሉ ዝፈልጥ ተመክሮ ዘለዎ ዲያብሎስ እዩ። ንሱ ከመይ ገይሩ እቲ ኣብኡ ዝነበረ ክብሪ እግዚኣብሔር ተቖሪጹ፣ ኣብኡ ዝነበረ ህልውና ኣምላኽ ከመይ ገይሩ ተበቲኹ፣ ከመይ ገይሩ ንሱ ወዲቑ፣ ከመይ ገይሩ ድማ ንታሕቲ ተደርቢዩ፣ ከመይ ገይሩ ኣብ መርገም ኣትዩ ባዕሉ ስለ ዝፈልጥ፣ ማዕረ ኣምላኽ ክኸውን ስለ ተመነየ፣ ናይ እግዚኣብሔር ነገር ናቱ ክገብሮን ክወስዶን ክሰርቆን ስለ ተመነየ፣ በዛ ምንዮት እዚኣ ከም ተደርበየ ስለ ዝፈልጥ፣ ነዛ ፍልጠት እዚኣ ብኻልእ መልክዓ ገይሩ ንሰብ እንታይ ገይሩ? ኣይፋሉን፣ ኣምላኽ እዚ ነገር ዝሓብኣልካ ዘሎ ሲ ማዕሪኡ ከይትኸውን ኢሉ እዩ ኢሉ ማዕረ ኣምላኽ ምዃን ከም ዝምነ ገይርዎ ንሰብ። ርኢኹም? ታሱ ዝወደቐላ፣ ታሱ ዝጸደፈላ ገደል ብኣ ገይሩ እዩ ንሰብ ኣጽዲፍዎ። ንሱ ማዕረ ኣምላኽ ክኸውን ተመንዩ ከም ዘይሰለጠቶ ምስ ረኣየ፣ ሰብ ማዕረ ኣምላኽ ክኸውን ተተመንዩ ድማ ከም ዘይሰልጦ ይፈልጥ ነይሩ። ተመክሮ ነይርዎ። ክፉእን ጽቡቕን ክትፈልጥ ኢኻ፣ ማዕረ ኣምላኽ ክትከውን ኢኻ ኢሉ ኣብዚ ምንዮት እዚ ጠልጠል ኣቢልዎ ንሰብ። ኣብኣ ጠልጠል ምስ ኣበሎ ብኣ ኣጽዲፍዎ። እምበኣር መርገም ማለት እንታይ ማለት እዩ? ደጊመ ክነግረኩም። ዋሕዚ ህይወት ዝኾልፍ፣ ዋሕዚ ህይወት ዘቋርጽ፣ ህይወት እንድሕር ደኣ ዘይሃልዩ ፍረ የለን። ፍረ ዘቋርጽ፣ ዘይምፍራይ፣ ምምካን፣ ምንቃጽ፣ ምሟት ዘስዕብ፣ ምንጪ ህይወት ዝዓብስ መኸላእታ እዩ መርገም። እምበኣር መርገም እዚ እንተ ደኣ ኮይኑ፣ ሕጂ ናብታ ቅድም ዝነበብናያ ወንጌል ዮሃንስ ክመልሰኩም እሞ፣ ሽዑ ክነባ ከለኹ ምናልባት ምስ መርገምን በረኸትን እንታይ ዘተሓሕዝ ኣለዎ ዝበልኩማ ቃል፣ ሕጂ ግን ደጊምኩም ስምዕዋ፣ ደጊመ ክነባ እየ። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ፣ ካብ ርእሱ ኪፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እቲ ደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም፣ ይብል ቃል እግዚኣብሔር። ሕጂ ኸ ቁሩብ ዶ ብርህ ኢልልኩም እቲ ሓሳብ? ምስ መርገምን በረኸትን ዝተሓሓዝ መልእኽቲ ከም ዘሎ እዚ ቃል እዚ ክትርእዩ ክኢልኩም ዶ? ምስቲ ብዛዕባ መርገም ክዛረቦ ዝጸናሕኩ ምቁራጽ ህይወትን ምልቃብ ህይወትን ዝተሓሓዝ ሓሳቡ ክርዳእኩም ዶ ክኢሉ? ምኽንያቱ ጎይታና የሱስ እንታይ እዩ ዝብል ዘሎ? ኣነ ዝብሎ ዘሎ ጉንዲ ወይኒ ኢሉ ንገዛእ ርእሱ ኣቐሚጥዎ ኣሎ። ጨንፈር ዝብሎ ዘሎ ንስኻትኩም ብምባል ንደቂ ሰባት ንኣይን ንኣኻትኩምን ኣቐሚጡ ኣሎ። ስለዚ ኣብ መንጎ ጨንፈርን ኣብ መንጎ ጉንዲ ወይንን ዘሎ ርክባት ብምትሕሓዝ ወይ ብምስኣል ብምቕማጥ፣ ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ይብለና ኣሎ። ጨንፈር ናይ ገዛእ ርእሱ ህይወት የብሉን እዩ ዝብል ዘሎ ብሓጺር ዘረባ። ጨንፈር ከም ጨንፈር ፍረ ክረክብ ተደኣ ኮይኑ ካብቲ ጉንዲ ዋሕዚ ክረክብ ኣለዎ። ካብቲ ጉንዲ ህይወት ክረክብ ኣለዎ። ካብቲ ጉንዲ በረኸት ክቕበል ክኽእል ኣለዎ። ካብቲ ጉንዲ ዝረኽቦ ዘበለ በረኸትን ህይወትን ንሱ እዩ ኣብቲ ጨንፈር ፍረ ክሕዘል ዝገብር እዩ ዝብል ዘሎ። ስለዚ ሓደ ነገር ካብ ጨንፈር ዝድለ ነገር እንታይ እዩ? ምስቲ ጉንዲ ዘለዎ ርክብ ክዕቅቦ፣ ክጸንዕ፣ ለጊቡ ክነብር ምስኡ እዩ። በቃ ምስቲ ጉንዲ እንተ ደኣ ተላጊቡ ዝፈልዮ ነገር ተዘይሃልዩ እቲ ጨንፈር ክፈሪ ባህርያዊ እዩ። ኣቦይ ከኣ ነዚ እዩ መዲብኩም፣ ሰብ ብዙሕ ፍረ ክትኮኑ እዩ። ስብሓት ንኣምላኽ ይኹን። እምበኣር ሓንቲ ቀዳመይቲ መልእኽቲ ናይዚ ሓሳብ እዚኣ ከጨብጠኩም። እቲ ከጨብጠኩም ዘለኒ ቀንዲ መልእኽቲ ናይዚ ትምህርቲ እዚ፣ ኣብዚ እቲ ቀዳማይ መልእኽቲ ክትሕዝዎ ዘለኩም፣ ዕላማ እግዚኣብሔር ንስኻ፣ ንስኺ፣ ኣነ። ፍቓድ እግዚኣብሔር ኣባኻ፣ ኣባኺ፣ ኣባይ። ሓሳብ እግዚኣብሔር ንኣኻ፣ ንኣኺ፣ ንኣይ ሰብ ብዙሕ ፍረ ክንከውን እምበር፣ መኻን ክንከውን፣ ንቑጻት ክንከውን፣ ዘይፈርዩ ክንከውን ኣይኮነን። ስብሓት ንኣምላኽ ይኹን። እዚ ማለት እንታይ ማለት እዩ? መርገም ኣብ ማእከል ኣትዩ ፍረና መኸላእታ ክገብረሉ፣ ንቑጻት ክገብረና፣ ምዉታት ክገብረና ፍጹም ፍቓድ ኣምላኽ ኣይኮነን። ኣርባዕተ ነጥቢ። ከመይ ጌርና ንፈልጥ? ረኣዩ። ጨንፈር ባዕሉ ክፈሪ ስለ ዘይክእል እዩ ዝብለና ዘሎ። ንስኻትኩም ኣባይ እንተጸኒዕኹም፣ ቃለይ ኣባኻትኩም እንተሓዲሩ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ዕላማ እግዚኣብሔር እምበኣር ንሕና ደቀ መዛሙርቲ ክንከውንን ክንፈርን እዩ። ምፍራይ ማለት እምበኣር ህይወት ዋሕዚ ምቕጻል ማለት እዩ። ምቕጻል ዋሕዚ ህይወት ተዳሃልዩ ፍረ ኣሎ ኩሉ ሻብ። ምቕጻል ዋሕዚ ህይወት ዘቋርጽ ኣብ ሓደ ጨንፈርን ኣብ ሓደ ኦምን ወይ ጉንድን ብምንታይ እዩ እንተ ደኣ ኢልና፣ ብኽልተ ነገር። ሓደ፣ እቲ ኦም ክሕግሐግ ከሎ ወይ ከዓ ጨንፈር ምስቲ ኦም ዘለዎ ርክብ ክቆርጽ ኢሉ መጋዝ ጌርካ ኣብ መንጎ እቲ ጨንፈርን ኣብ መንጎ እቲ ኦምን እንድሕር ዳ ሓግሒግካ፣ ሙሉእ ብምሉእ ከይቆረጽካዮ ከለኻ እውን እንድሕር ሓግሒግካዮ፣ እቲ ዋሕዚ እንተ ደኣ ኣቋሪጽካዮ፣ እቲ ጨንፈር እንታይ ይኸውን? ቀስ እናበለ ኣቑጽልቱ ክደክም እዩ ትርእይዎ። ጸኒሑ እቲ ኣቑጽልቱ ክቕምስል ከሎ ትርእይዎ፣ ክመውት ከሎ ትርእይዎ እቲ ቆጽሊ። ኣቑጽልቱ እናሞቱ ክኸዱ እንከለዉ፣ ጸኒሑ ድማ ጨንፈሩ እናነቐጸ ይኸይድ። ጨናፍሩ፣ ናይቲ ጨንፈር ጨናፍር ኣብ መወዳእታ ይወድቕ። ነቒጹ ይወድቕ ይብለና። ርክቡ ምስቲ ጉንዲ እንድሕር ኣቋሪጹ። ካልኣይ፣ ኣብ መንጎ እቲ ጨንፈርን ኣብ መንጎ እቲ ጉንድን ባልዕ ሓሰኻ እንተ ደኣ ኣትይዎ፣ ፍልሖ እንተ ደኣ ኣትይዎ። ስለዚ ኩሉ ሻብ ኣብ መንጎ እቲ ተቐባሊ ህይወትን ጨንፈር፣ ወሃቢ ህይወትን እቲ ጉንዲ ዘሎ ርክብ መኸላእታ ክኸውን፣ መዓንቀፊ ክኸውን ዝኽእል ዝኣቱ ነገር እንድሕር ሃልዩ፣ እቲ ዋሕዚ የቋርጽ። ዋሕዚ ካብን ናብን ምኻድ እንድሕር ደኣ ኣቋሪጹ፣ ኣብቲ ተቐባሊ ህይወት ዝኾነ ጨንፈር ህይወት ክስዕርር ወይ ክቕጽል ኣይክእልን እዩ። ስለዚ ህይወት እናቋረጸ ስለ ዝኸይድ፣ እቲ ጨንፈር እንታይ እናኾነ ይኸይድ? ኣቑጽልቱ እናሞቱ፣ ፍሪኡ ድማ እናነቐጸ ይኸይድ። እምበኣር ኣብ ህይወትና ዘይምፍራይ ከምጽኡ ዝኽእሉ ውጽኢታት ሓጢኣት ዝኾኑ ዲያብሎስ ከእትዎም ዝኽእሉ ነገራት እዮም። እዚ ሰብ ብዘይ ኣምላኽ ክነብር ከሎ ይነብሮ ዝነበረ ህይወት ሓጥእ ህይወት ይመስል። እዚ እምበኣር ንሰብ ምስ ኣምላኽ ዘለዎ ርክብ ስለ ዝቆረጾ፣ ሰብ ብዘይ ኣምላኽ ክነብር ገይርዎ ሓጢኣት። እዚ ኸኣ ሰብ ብዘይ ፍረ ክኸውን ገይርዎ። እዚ ከምዚ ዝኣመሰለ ህይወት መርገም ዘለዎ ህይወት ይበሃል። ኣብ ሞት ዝነብር ስለ ዝኾነ፣ ሞት ክትመውት ኢኻ ዝብል ቃል፣ ካብኣ ምስ እትበልዕ መዓልቲ ሞት ክትመውት ኢኻ። ስለዚ እምበኣር ሞት ዝሞተ መን እዩ? ኣዳም። ኣየናይ ኣዳም? እቲ ቀዳማይ ኣዳም። ብህይወት ዝነብር መን እዩ? ካልኣይ ኣዳም። ወሃቢ ህይወት መን እዩ? ካልኣይ ኣዳም። ንሱ መን እዩ? የሱስ ክርስቶስ። እቶም ንክርስቶስ ዝተቐበሉ እሳቶም ከ እንታይ ይቕበሉ? ህይወት ይቕበሉ። ምኽንያቱ ህይወት ምስ ተረፉ ክረኽባ እየ ዝመጻኹ ስለ ዝበለ። እዚ ህይወት ዝብል ቃል ኣብዚ ወንጌል ዮሃንስ 10ይ ምዕራፍ ተጠቒሱ ዘሎ ኣብቲ ናይ ግሪኽ ቃል፣ ሓድሽ ኪዳን ብግሪኽ ስለ ዝተጻሕፈ ዞዌ ይብሎ፣ ወይ ከዓ ዞዬ፣ ወይ ከዓ ዞይ፣ ZOE። ኣደማምፁ ይፈላለ። ዞይ ክንብሎ ንኽእል ወይ ከዓ ዞዌ ንብሎ ማለት እዩ። እዚ ናይ ኣምላኽ ህይወት፣ ልክዕ እታ ናይ ኣምላኽ ህይወት ማለት እዩ። እዚኣ ድማ ቀዳማይ ዮሃንስ ቀዳማይ ምዕራፍ ፍቕዲ 1 ክሳዕ 3 ነቢበልኩም። ወንጌል ዮሃንስ 10ይ ምዕራፍ ፍቕዲ 10 ነጊረኩም ኣለኹ። እንደገና ቀዳማይ ምዕራፍ ወንጌል ዮሃንስ ቀዳማይ ቁፅሪ ከዓ ክሳብ 3 ከዓ ነቢበልኩም ኣለኹ። እዛ ህይወት እዚኣ፣ እዛ ብርሃን እዚኣ፣ እዛ ህይወት እዚኣ ብርሃን ሰብ ነበረት ይብላ። እምበኣር እዚኣ ናይ ኣምላኽ ህይወት እያ። እዛ ናይ ኣምላኽ ህይወት ኣብ ውሽጥና እንተ ደኣ ሃልያ ንበል ሕጂ ክንኣስሮ እዚ ሓሳብ እዚ። የሱስ ክርስቶስ ህይወት ምስ ተረፉ ክረኸባ እየ ዝመጻኹ ስለ ዝበለ፣ ህይወት ምስ ጀርበቡ፣ ምስ ወሓዙ ክረኸባ እየ መጽየ ኢሉ። እዛ ህይወት ምስ ተረፉ ዝብል ኣብቲ ዝቕጽል ትምህርትና ስፊሕና ክንሪኣ ኢና። ብሓጺር ቃል ግን ከረዳእኩም ጥራሕ ሓደ ንእሽቶ ነገር። ቀደም ሓሊብ እናበሉ ጸባ ዝሸጡ ኣብ ዓድና ዝዘሩ ሰብ ጸባ ነይሮም። ሓደ ርብዒት በዚ ሓደ ሸነኽ፣ በቲ ካልኣይ ከዓ ከምኡ ብመድሎ ገይሮም ጸይሮም ዝኸዱ ቆልዑ ከለና ቀደም ማለት እዩ። እዞም ጸባ ዝሸጡ ሓሊብ እናበሉ ዝዘሩ በዓል ሓሊብ ኢለን ዝጽውዖም እሞ ኣዴታትና ድሓር ክገዝኣ እንከለዋ መስፈር ኣላቶም። ካብቲ ታኒካ ኣብ ታንኪ እንታይ እዩ ርብዒት ሒዞሞ ዘለዉ ኣብቲ መድሎ ዘሎ መወፅ ኣውሊዕ ገይሮም እዮም ዝኸድንዎ፣ በጨቕ በጨቕ ከይብል ዶረና እውን ከይኣትዎ። ድሓር እታ መስፈሪት ሽጉጥ ናብኣ ክቐድሓለን ከሎ ብታሕቲ ሸሓኒ ገይረን ይቕበላ እሞ ድሓር ጀርበብ ግበረሉ ይብሎ። ማለት ምልእ ኣቢል ኣፍ ንኣፋ ጠጠዋ የብላ፣ መቆሸሽ ማለት እዩ። ተወሳኺ መሊኣሲ ክትፈስስ ኣለዋ ቁርብተይ፣ መቆሸሽ እየን ማለት እዩ። ጀርበብ ህይወትን ትርፉን ዝበሃል ንሱ እምበኣር እዩ። እዚ ህይወት ካብ ኣምላኽ ምስ ተቐበልናዮ እምበኣር ህይወትን ትርፉን ማለት እቲ ካልእ ዝውሰኸና ወሰኻት በረኸት እዩ። እዚ እንታይ ኢልዎ ኣሎ ቃል እግዚኣብሔር? ቅድም ጽድቁን መንግስቲ ኣምላኽን ድለዩ እሞ ድሓር ካልእ ኩሉ ክውሰኸልኩም እዩ። እዚ ካልእ ኩሉ ዝበሃል ንሰብ ኣብ ምድሪ ክነብር ከሎ ኣብ መነባብርኡ፣ ኣብ ህይወቱ፣ ኣብ ኩሉ መገዱ ዘድልዮ ማለት እዩ። ዘድልዮ ዘበለ ኩሉ። እምበኣር ነዚ እዩ ጎይታና የሱስ ሒዝዎ መጺኡ። ሰብ ብሰሪ ሓጢኣት ምኽንያት ነዚ ኩሉ ስኢንዎ ጸኒሑ፣ ብምኽንያት የሱስ ክርስቶስ ድማ ህይወት ረኺቡሲ ትርፉ ድማ ምስኡ። እዚ ህይወትን በረኸትን ማለት እዩ። እግዚኣብሔር ሽሙ ንዘለኣለም ብሩኽ ይኹን። እምበኣር እዚ ህይወትን በረኸትን ዝሰኣነ መን እዩ? እቲ ሓጥእ ሰብ። እቲ ሓጥእ ሰብ መን እዩ? እቲ ቀዳማይ ኣዳም ዝመስል ህይወት ዘለዎ ሰብ። ንስኻ ኸ ብክርስቶስ የሱስ ካልኣይ ኣዳም ለቢስካ ዲኻ? እወ። እቲ ካልኣይ ኣዳም ከ እንታይ ሒዙ መጺኡ? ህይወትን ትርፉን። ህይወትን ትርፉን ማለት እንታይ ማለት እዩ? ምስ ጀርበቡ ህይወት ዘለኣለም ረኺበስ ምስኡ ኸዓ ኣብ ምድሪ ዘድልየኒ ዘበለ ኩሉ ኣኽል ታርፍ ኮይኑ ምውሳኽ ማለት እዩ። እዚ በረኸት ይበሃል። እሞ እንድሕር ደኣ እዚ ረኺብካ ኾንካ መርገም ይምልከተካ ድዩ? ኣይፋልን። ህይወት እንድሕር ኣለካ፣ ትርፉ እንድሕር ኣለካ፣ ንስኻ መርገም ኣለካ ድዩ? ህይወት ማለት የሱስ ክርስቶስ እዩ። የሱስ ኣለካ እንተ ደኣ ኮይኑ፣ መርገም ከዓ ምንቃጽ ማለት እዩ። ብዘይ ኣምላኽ ምዃን፣ ካብ ኣምላኽ ምፍላይ ማለት ኢልናዮ። ስለዚ ካብቲ ቀዳማይ ኣዳም ወፂኻ እንተ ደኣ ኮይንካ፣ ኣብቲ ካልኣይ ኣዳም እንተ ደኣ ሃሊኻ፣ ከመይ ገይሩ መርገም ኣባኻ ክህሉ ክእል? ርዱእ ድዩ? ፍልልዩ ተረኣይና ዶ ሕጂ ብሩኻት? መርገም ዝበሃል ብዘይ ኣምላኽ ምንባር ካብ ኮነ፣ ምሟት ካብ ኮነ፣ ምቁራጽ ህይወት ካብ ኮነ፣ ህይወት ኣባይ ተለቂባ እምበር ህይወት ኣባይ ኣየቋረጸትን። ዘለኣለማዊ ህይወት ኣለካ ድዩ? እቲ መልሲ እወ እንተ ደኣ ኮይኑ፣ ህይወት ዘለኣለም መን እዩ? ክርስቶስ። ወንጌል ዮሃንስ 17 ፍቕዲ 3። ክርስቶስ ኣባኻ ኣሎ ድዩ? እወ። ስለዚ ኣባኻ ክርስቶስ ኣልዩ እንተ ደኣ ኮይኑ፣ ከመይ ገይሩ ደኣ እዩ መርገም ናይ ወላዲ፣ መርገም ናይ ዓባይ፣ መርገም ናይ ኣደ ዓባይ፣ መርገም ናይ ኣባሓጎ፣ መርገም ናይ ዘርኢ ዝበሃል ነገራት ኣባኻ ክቕጽል ዝኽእል? መርገም ካብ ኣምላኽ ዝፈለዮ ንሰብ ክኸውን ከሎ፣ ኣባሓጎ፣ ዓባይ፣ ኣደ ዓባይ፣ ካልኦት ብዘይ ክርስቶስ እንተ ደኣ ኮይኖም፣ ኣብቲ ብዘይ ክርስቶስ ዘሎ ህይወት መርገም ኣሎ። ንስኻ ድማ ካብዚ ዘርኢ ናይ ወለዶ ተቖሪጽካ ወፂኻ ካልእ ዘርኢ ወይ ድማ ካልእ መንገዲ ካልእ መስመር ጀሚርካ ኣለኻ። ኢየሱስ ክርስቶስ ኣብ ህይወትካ ኣቲኻዮ ተቐቢልካዮ ኣለኻ። ንሱ ክመጽእ ከሎ ከዓ ህይወትን ትርፉን ሒዘ መፅእ ኣለኹ ኢሉ ኣሎ። ህይወትን ትርፉን ድማ ዝተቐበልካ ሰብ ኢኻ። ስለዚ ኣብ ክርስቶስ ከለኻ እቲ ካብ ወለዶ ክመጽእ ዝጸንሐ ብምኽንያት ብዘይ ኣምላኽ ምዃን ዝቕጽል ዝነበረ ኣብ ኩሎም ወለዶኻ፣ ንስኻ ግና ብክርስቶስ ምስ ኮንካ ከመይ ገይሩ እንደገና ክሰግር ናባኻ ክቕጽል ይኽእል? እዚ ሓቂ እዚ ምስ ሓፈሻዊ ፍልጠት መጽሓፍ ቅዱስ ኣተሓሒዝካ ረኣዮ። ስለዚ እምበኣር ንስኻን ኣነን ንስኽን ድማ ብክርስቶስ ዘለዉ ኩሎም ኩነኔ የብሎምን ስለ ዝብል መጽሓፍ ቅዱስ፣ ኩነኔ፣ መርገም፣ ፍርዲ፣ ዘለዓለማዊ ሞት ኣባኻ ዘይሰርሕ እንተ ደኣ ኮይኑ፣ ዘለዓለማዊ ሞት ኣባይ ኣይሰርሕን እዩ፣ ኣነ ህይወት ዘለዓለም ረኺበ ትብል እንተ ደኣ ኮንካ፣ እዚ ኣሚንካ እንተ ደኣ ኮንካ፣ ኢየሱስ ክርስቶስ ህይወት እዩ፣ ኢየሱስ ክርስቶስ ትንሳኤ እዩ፣ ስለዚ ብጎይታ ስለ ዝኣመንኩ ትንሳኤ ህይወት ኣለኒ ኢልካ ትኣምን እንተ ደኣ ኮንካ፣ ጽባሕ ብዛዕባ ዝኸውን ርሑቕ ዘመን ዘይኮነ፣ ሕጂ ብዚ ምድሪ እዚ ከለኻ ድማ ንቑጽ ህይወት የብልካን። ኣብቲ ጉንዲ ወይኒ ለጊብካ ስለ ዘለኻ ናይቲ ወይኒ ዋሕዚ ኣለካ። ጉንዲ ወይኒ መን እዩ? ኢየሱስ ክርስቶስ። ስለዚ ናይ ክርስቶስ ዋሕዚ ኣባኻ እናሃለወ ከሎ፣ ህይወት ኣምላኽ ካብ ኣምላኽ ተጨንጊዓ ናባኻ ኣትያ ተዋሂባትካ እናሃለወት ከላ፣ መርገም ናይ ዓባይካ፣ መርገም ናይ ኣዴኻ፣ መርገም ናይ ኣቦኻ፣ ናይ ኣቦሓጎኻ፣ መርገም ናይ ዘርእኻ ዝበሃሉ ነገራት፣ እቶም ዘርኢ ክመፁ ጸኒሖም ኣባኻ ምስ በጽሐ ግን ተቋሪጹ ካልእ ዘርኢ ጀሚርካ ኣለኻ። ዘርእኻ ቃል እግዚኣብሔር ኮይኑ ኣሎ። ዳግም ተወለድካ ሰብ ስለ ዝኾንካ፣ ካብ ዘይጠፍእ ቃል ዳግም ተወሊድካ፣ በኹሪ ፍጥረቱ ክትከውን ካልእ ሰብ ኮይንካ ስለ ዝኾንካ፣ ሓድሽ ጀነሬሽን፣ ሓድሽ ወለዶ ካባኻ ጀሚሩ ኣሎ። ንስኻ ሓድሽ መስመር ከፊትካ ኣለኻ። ምስ ክርስቶስ ብምትዕራቕካ ምኽንያት፣ ናይ ክርስቶስ ብምዃንካ ምኽንያት ጥራይ ካልእ ሓድሽ መስመር ኣባኻ ጀሚሩ ኣሎ። ቀደም ብዘይ ክርስቶስ ኔርካ፣ ስድራ ቤትካን ዓሌትካን ብምልኦም። ንስኻ ዲኻ መጀመርያ ካብቲ ስድራ ጎይታ ተቐቢልካ ኣሃዱ ኢሉ ካባኻ መስመር ተቐይሩ ኣሎ። ድሕሪኡ ደቅኻ ክመፁ ከለዉ በቲ ናትካ መስመር እዮም ዝመፁ። ንስኻ መርገም የብልካን። ከምቲ ትፈርሖ ዘለኻ ናይ ኣቦኻን ኣባሓጎኻን መርገም ኣባኻ ሰጊሩ እንተ ደኣ ኢልካ ትፈርሕ ኮንካ፣ ሕጂ ግን ብስራት ነግረካ ኣለኹ። ናይ ክርስቶስ ዘርኢ ኣባኻ ኣትዩ ስለ ዘሎ ዘርእኻ ተቐይሩ ኣሎ። ስለዚ ካባኻ ካብ ዘርእኻ ዝመጽእ መርገም ካብ ዘይብሉ ጽሩይ ማይ ካብ ዝውሕዘሉ ዘርኢ ዝመጽእ ወለዶ ኣጥሪኻ ወይ ድማ ሒዝካ ትቕጽል ዘለኻ ካልእ ሰብ ኢኻ። እምበር እቲ ናይ ትማሊ ህይወት ኣብዚ ናይ ሎሚ ህይወት ኣይገዝእን እዩ። ኣብቲ ናይ ትማሊ ህይወት ዝገዝእ ግን እዚ ናይ ሎሚ ህይወት እዩ። ምኽንያቱ እቲ ገዛኢ ኢየሱስ ክርስቶስ ስለ ዝኾነ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። መርገም እምበኣር እንታይ ኢልና ኣለና? ነቕጺ፣ ምምካን፣ ብዘይ ፍረ ምዃን፣ ኣብ መንጎ ሰብን ኣምላኽን ኣትዩ ዋሕዚ ህይወት ኣምላኽ ናብ ሰብ ከይቅጽል መኸላእታ ዝኾነ ንሱ እንታይ እዩ? ሓጢኣት። እምበኣር ሓጢኣትካ ተሓዲጉልካ ድዩ? እወ። ሕድገት ሓጢኣት ረኺብካ ዲኻ? እወ። ስሬት ሓጢኣት ረኺብካ ዲኻ? እወ። ምስ ኣምላኽ ተዓሪቕካ ዲኻ? እወ። ትመልስ እወ እንተ ደኣ ኮይኑ ውሉድ ኣምላኽ ኢኻ ንስኻ። ውሉድ ኣምላኽ ስለ ዝኾንካ ህይወት ኣምላኽ ተቐቢልካ ኣለኻ። ተቋሪጹ ዝነበረ ዋሕዚ ህይወት ቀጺሉ ኣሎ፣ ሕጂ ጀሚሩ ኣሎ ብክርስቶስ የሱስ። ተሰሪቑ ዝነበረ ህይወት ተመሊሱ ኣሎ ብክርስቶስ የሱስ። እታ ምስ ኣምላኽ ዝነበረት ህይወት ንኣኻ ተዋሂባ ኣላ። ኣብዛ ህይወት እዚኣ መርገም የለን። የሱስ ክርስቶስ ጎይታ እዩ። ብመን ከም ዝኣመንካ ፍለጥ። ንእምነትካ ኣጽኒዕካ ሓዝ። ቃል እግዚኣብሔር ዝመርሖ ሓቂ እዚ እዩ። ካብዚ ወጻኢ ኩሉ ቤላ ቤሎ ጥራይ እዩ። ኣብቲ ቃል ጽናዕ፣ ነቲ ቃል ሓዞ። ሓፈሻዊ ፍልጠት ቃል እግዚኣብሔር መጽሓፍ ቅዱስ ዝብል ሓቂ ራእይ ናይ ክርስቶስ የልካ ተኣምን እንተ ደኣ ኾንካ ኣብ ክርስቶስ መርገም የለን፣ ህይወትን ትርፉን ደኣ እምበር። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ሰብ ከይጠፍእ ምልክቱ ኣብ ሰማይ ቀስተ ደመናኻ፣ ሳብ ክድሕን ስለ ሰብ በጃ ህይወትካ ዝሃብካ። ማሕላ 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 ኣባ ኣድሒንካ። ሃየ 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 መምለጢኣ። ሃየ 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 ደምካ ደምካ። ሃየ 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 መህደሚኣ። ንነፍሰይ ተገሊጽካ ጸጋ።